بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እንሆ እምበኣር ኣስተምህሮና ናይ كتاب التوحيد الذي هو حق الله على العبيد ድብል ግቡእ ናይ ባሮት ናብ ረቢ ስብሓን ወተዓላ ክገብርዎ ዘለዎም። ናይ ረቢ ስብሓን ወተዓላ ሓቂ እንታይ እዩ ፈሊጥካ ንረቢ ስብሓን ወተዓላ ከምቲ ዝግባእ ዒባዳ ክትገብርን፣ ብፍላይ ድማ ኣብታ ተውሒድ ኣብ ዱዓኻ ይኹን ኣብ ዒባዳኻ ይኹን ኣብ ተወኩልካ ይኹን ብቃላዊ ይኹን ብተግባር ይኹን ኩሉ ናብ ኣላህ ስብሓንሁ ወተዓላ ጥራሕ ክትውጃህ፣ ንረቢ ስብሓንሁ ወተዓላ ጥራሕ ክትልምን፣ ናብኡ ክትጽጋዕ፣ እዚ ሓደ ካብቲ ቀንዲ ዝኾነ መሰረት ናይ ዲንና እዩ። ولذلك ኩላ ግዜ ኣብ ሰላትና ድማ إياك نعبد وإياك نستعين ንብል። ያ ረብ፣ ዒባዳ ንገብረሉ፣ ንውከሎ፣ ዱዓ ንገብረሉ ብጀካኻ የለን። إياك نعبد وإياك نستعين፣ ብኣኻ ኢና ድማ፣ ካባኻ ኢና ድማ ሓገዝ ንጠልብ ንብል ማለት እዩ። እዘን እዚ ቃል እዚ ዝኣተናዮ إياك نعبد وإياك نستعين ዝበልናዮ፣ ከምኡ እውን أشهد أن لا إله إلا الله وأشهد أن محمدا رسول الله ክትብል ከለኻ፣ እታ لا إله إلا الله لا معبود في الوجود بحق إلا الله፣ ኣብዚ ዱንያ እዚ ብሓቂ ዒባዳ ዝግብኦ የለን إلا الله፣ ብጀካ ረቢ ብሓቂ፣ ብዘይ ሓቂ ብባጥል ዒባዳ ዝግበረሎም ብዙሓት እዮም ዘለዉ። ላኪን እቲ ብሓቂ ዒባዳ ዝግበረሉ ኣላህ ስብሓንሁ ወተዓላ ጥራሕ እዩ ኢልካ ሸሃዳ ትገብር ኣለኻ። وأن محمدا عبده ورسوله፣ ሙሓመድ ድማ عليه الصلاة والسلام ካብቶም ልኡኻት ናትካ ሓደ ናይ መጨረሻን መደምደምታን እዩ። ዒባዳ እንገብሮ ድማ ኩሉ በቲ መንገዲ ናቱ ኢና ክንገብር፣ ክንክተሎ ኢና፣ ክንእዘዞ ኢና፣ ክንፈትዎ ኢና ኢልካ ድማ ምስክር ሂብካ ማለት እዩ። إذن እቲ ዝዓበየ እውን رب العالمين ኣብዚ ዱንያ እዚ ነስላማይ ዓዲልዎ ዘሎ ዓቢ ኒዕማ፣ ዓቢ ርዝቂ እንታይ እዩ እንተ ደኣ ኢልካ፣ نعمة الإيمان እዩ። ንኢማን ዝዳረግ ነገር የለን። ኒዕማታት ናይ ረቢ ብዙሕ እዩ። وإن تعدوا نعمة الله لا تحصوها ኢሉ። ኒዕማ ናይ ረቢ ሓደ ክልተ ኢልካ ቆጺርካ ክትውድኦ ኣይትኽእልን ኢኻ። وإن تعدوا نعمة الله لا تحصوها። ኒዕማታት ናይ ረቢ፣ ርዝቂ ናይ ረቢ፣ ዓፍያ ናይ ረቢ፣ ኩሉ ነገር ኣብ ኣዱንያ ሂቡና ደሎ፣ ኩሉ እውን ኣብ ኣዱንያ ተኸሊቑ ደሎ ሰማይ ድዩ መሬት ድዩ ንወዲ ሰብ ጥቕሚ ማለት እዩ። وإن تعدوا نعمة الله لا تحصوها። ላኪን እቲ ዝዓበየ ኒዕማ እንታይ እዩ እንተ ደኣ ኢልካ፣ نعمة الإسلام ونعمة الإيمان እዩ። ولذلك እዛ ኢማን እዚኣ፣ እዛ ተውሒድ እዚኣ ከይትንካእ፣ ከይትባላሾ፣ ኣብ ሽርክ ከይንወድቕ ክንጥንቀቕ ኣለና። ኩሉ ዘንቢ ንፈርሖ ኢና፣ ላኪን ብዝያዳ ብዝያዳ ድማ ክንፈርሖ ዘለና ድማ ሽርክ እዩ። لأن ነቢ عليه الصلاة والسلام أكبر الكبائر الإشراك بالله ኢሎም። እቲ ዝዓበየ ናይቲ ዓበይቲ ዘንብታት ሽርክ ኢሎም። ሰይድና ሉቕማን እውን ንወዶም يا بني لا تشرك بالله إن الشرك لظلم عظيم ኢሎሞ። ኣንታ ወደይ ሽርክ ከይትገብር፣ لا تشرك بالله إن الشرك لظلم عظيم፣ ሽርክ ምግባር እቲ ዝዓበየ ዓመፅ፣ እቲ ዝዓበየ ዘንቢ እዩ ኢሎሞ። نعم፣ ظلم ዝበሃል ኣብዚ ዱንያ እዚ እንታይ እዩ? رب العالمين ንዓይ ለምኑኒ ኢሉ ከሎ ንኻሊእ ክትልምን። والنبي عليه الصلاة والسلام إذا سألت فاسأل الله وإذا استعنت فاستعن بالله ኢሎም። እንተ ሓተትካ፣ إذا سألت فاسأل الله፣ ንረቢ ሕተት። وإذا استعنت፣ ሓገዝ ተደለኻ እውን ብረቢ ተሓገዝ። إياك نعبد وإياك نستعين ክንብል ተኣዚዝና ኢና ማለት እዩ። እሞ ኣብዚ ናይ ተውሒድ እቲ ኣገዳሲ ዝበሃል ነጥብታት ولله الحمد والمنة ንነዊሕ ግዜ ተንቲንናዮ፣ ረቢ ስብሓን ወተዓላ ካብቶም ሰሚዖም ዝጥቀሙ ይግበረና። ኣብ መጨረሻ ኣብዚ ናይ كتاب التوحيد ንዝክሮ ዘለና እቲ ቀንዲ ቀንዲ ናይ ኢማን ዝኾነ እውን ኣብቲ ዝሓለፈ ዝጠቐስናዮ ብዛዕባ الإيمان بالقضاء والقدر፣ ብቀዳእ ወቀደር ክንኣምን ኣለና። ኩሉ ኣብዚ ዱንያ ዘጋጥም ረቢ ስብሓን ወተዓላ ዝጸሓፎ፣ ረቢ ስብሓን ወተዓላ ዝወሰኖ እዩ። ካብቲ ናይ ረቢ ዝወጽእ የለን። እንተኾነ ግን ሰሓበት ነቢ عليه الصلاة والسلام፣ በዓል ሰይድና ኣቡበከር፣ በዓል ሰይድና ዑመር፣ ዑስማን፣ ዓሊ ካብዚ ዱንያ እዚ ምስ ተፈለዩ፣ ኣብቲ ናይ መጨረሻ ግዜ ናይ ሰሓባ፣ ካብቶም ድሕሪ ሰሓባ ዝመፁ ኣብዚ ቀዳእ ወቀደር ክዛረቡ ጀሚሮም። እንታይ ረቢ ድኸተቦ የለን፣ ንሕና ኢና እምበር፣ ባዕልና ኢና እምበር ዝብል ሓድሽ ነገር ምስ መፀ፣ ሰይድና ዓብዱላህ እብኒ ዑመር ወዶም ንሰይድና ዑመር ነዊሕ ዕምሪ እዩ ረቢ ሂብዎም ነይሩ። እዚ ጉዳይ እዚ ምስ ሰምዑ፣ ወለዚ ነፍሲ እብኒ ዑመር ብየድሂ፣ እታ ነፍሰይ ኣብ ኢዱ ዘላ ጎይታ፣ ኩላትና ነፍስና ኣብ ኢድ ረቢ እዩ ዘሎ። ረበል ዓለሚን እዩ ዝቆጻጸረና። ክትምሕል እንተ ደኣ ደሊኻ፣ ወለዚ ነፍሲ ብየዲህ ክትብል ትኽእል ኢኻ። ወዶም ንሰይድና ዑመር እውን ብዛዕባ እዚ ናይ ቀደር ምስ ተሓተቱ፣ ዘይኣምኑ ሰባት ኣለዉ ምስ በልዎም፣ ወለዚ ነፍሲ እብኒ ዑመር ብየድሂ፣ ወላሂ በቲ ኢደይ ወይ በቲ ነፍሰይ ኣብ ኢድ ረቢ ዘላ ብኡ ይምሕል ኣለኹ ኢሎም። ለው ካነ ሊኣሓድህም ሚስለ ኡሑድን ዘሃባ፣ ክንዲ ጎቦ ናይ ኡሑድ ወርቂ እንተዝህልዎ ሓደ ሰብ፣ ሱመ ኣንፈቀሁ ፊ ሰቢልላህ፣ ኣብ ኼር ተዘውዕሎ ነይሩ፣ እዚ ኩሉ እዚ ርዝቂ እዚ፣ ማ ቀቢለሁ ላህ፣ ረቢ ኣይቅበለሉን እዩ፣ ሓታ ዩእሚነ ቢልቀደር፣ ክሳብ ብቀዳእ ወቀደር ክሳብ ዝኣምን ኢሎም። ዳሕራይ እቲ ሓዲስ ናይ ኣቦይ ዝነገረኒ እውን ኣሎ፣ ዑመር ብን ልኸጣብ ኢሉ፣ እታ ጅብሪል መጺኡ ንረሱል ዓለይሂ ሰላቱ ወሰላም፣ ኣኽቢርኒ ዓኒል ኢማን፣ ብዛዕባ ኢማን ንገሩኒ ምስ በሎም፣ ኣነቢ ዓለይሂ ሰላቱ ወሰላም ኢማን ሽዱሽተ ኣርካን ከም ዘለዎ ነጊሮሞ። ኣልኢማኑ ቢላህ፣ ኣን ቱእሚነ ቢላሂ ወመላኢከቲሂ ወኩቱቢሂ ወሩሱሊሂ ወልየውሚል ኣኽር ወቢልቀደር፣ ወቱእሚነ ቢልቀደር ኸይሪሂ ወሸሪሂ፣ ኸይርን ሸርን ቀደር ናይ ረቢ፣ ረቢ ዝወሰኖ፣ ረቢ ዝጸሓፎ፣ ረቢ ብለውሒል ማሕፉዝ ዘስፈሮ ምዃኑ ክትኣምን ኢሎም ነቢ ዓለይሂ ሰላቱ ወሰላም መሊሶምሉ። ሰሓበት ነቢ ዓለይሂ ሰላቱ ወሰላም ድማ ሰሚዖም። ኢዘን ኣልኢማኑ ቢልቀደር ኣርባዕተ ነገራት ዘጠቓልሉ ኢልና፣ ኣወለን ረቢ ስብሓን ወተዓላ ፈልጦ ምዃኑ፣ ኣብዚ ዱንያ እዚ ዘጋጥም ኩሉ ካብ ዕልሚ ናይ ረቢ ድወጽእ የለን። ከምኡ ድማኒ እዚ ኣልመርተበት ታንያ ድማ ኣብ ለውሒል ማሕፉዝ መክቱብ ምዃኑ ድማ ኩሉ ነገር፣ ከምኡ ድማኒ መሺኣ ድልየት ናይ ረቢ ምዃኑ፣ ረበል ዓለሚን ድማኒ ኻልቕ ምዃኑ፣ ንዝኾነ ይኹን ኣብዚ ዱንያ እዚ ዝርከብ ረቢ እዩ ዝኸልቆ ኢልካ ክትኣምን ኣለካ ዝብል ኣብቲ ዝሓለፈ ገሊጽናዮ ነይርና። ሎሚ ድማኒ ሓዲስ ኣለና፣ ሓዲስ ዑባዳ ኢብኒ ሳምት ረዲየላሁ ዓንሁ። ዑባዳ ሰሓቢ ጀሊል እዩ፣ ካብቶም ዓበይቲ ሰሓባ እዩ። ሚነ ሳቢቂን ኣልኣወሊን ኢለል ኢስላም፣ ካብቶም ቀዳሞት ኣብ እስልምና ዝኣተዉ ኣኑቀባ ኣልማዕሩፊን ምሩጽ ዝኾነ ሰሓቢ እዩ። እንታይ ይብል? ኣነሁ ቃለ ሊብኒሂ፣ ንውላዱ ከምዚ ኢልዎ። ኣቡ ዑባዳ እብኒ ሳምት፣ ኣነሁ ቃለ ሊብኒሂ ወሁወ ልወሊድ፣ ወሊድ ዝተባሃለ ውላድ ነይርዎ። ንወሊድ እብኒ ዑባዳ ኣቦኡ እንታይ ይብሎ ኣሎ? ቃለ ለሁ ዛሊከ ዕንደ ወፋቲሂ፣ ክመውት ኣብ ፍራሽ ናይ ሞት ምስ በጽሐ ንወዱ ከምዚ ኢልዎ፣ ያ ቡነያ ኢልዎ። ባዕሉ ውላድ ሳልሕ ነይሩ፣ ኣንታ ኣቦይ ወስያ ባኒ ሃበኒ ኢልዎ። ቃለ ለሁ እብኑሁ ኣልወሊድ ያ ኣበቲ ኣውሲኒ፣ ወስያ ሃበኒ ኢልዎ። ፈቃለ ኣቅዕዱኒ፣ በሉ ኮፍ ኣብሉኒ ኢሎም ተደጊፎም ኮፍ ኢሎም። ዑባዳ ረዲየላሁ ዓንሁ ወኣርዳህ ምስ ረሱል ክንደይ ድቃለስ ዝነበረ እዩ። ኣቅዕዱኒ ኢሉ ኮፍ ኣብሉኒ ኢሉ፣ ፈኣቅዓዱሁ ፈቃለ ሃዘ ልሓዲስ፣ እዚ ሓዲስ እዚ ሽዑ ተዛሪቡ። እንታይ ኢልዎ? ያ ቡነያ ኢልዎ። ጠብዓን ኩላ ግዜ እንታ ውላደይ እንዳበልካ ብልስሉስ ቃላት ክትዛረብ፣ ጥዑም ቃላት ክትዛረብ፣ እዚ እቲ ትፍቶ ማለት እዩ። ከምቲ ሰይድና ሉቕማን ንወዶም ያ ቡነየ ኣቂም ሰላት ወእሙር ቢልማዕሩፍ ወንሃ ዓኒል ሙንከር እንዳበሉ ያ ቡነያ ዝበልዎ፣ እዚ ድማኒ ዑባዳ ድማኒ ረዲየላሁ ዓንሁ ንወዱ እንታይ ይብሎ? ያ ቡነያ ኢልዎ። ኢነካ ለን ተጅደ ጣዕመ ልኢማን ሓታ ተዕለመ ኣነ ማ ኣሳበካ ለም የኩን ሊዩኽጢኣክ። እቲ ኣጋጢሙካ ዘሎ ንዓኻ ኢሉ ዝተኸተበ ምዃኑ ክሳብ ትኣምን። ኢነካ ለን ተጅደ ጣዕመ ልኢማን ሓታ ተዕለም ኣነ ማ ኣሳበካ ለም የኩን ሊዩኽጢኣክ። እዛ ንዓኻ ረኺባትካ ዘላ ስኒ ደይተሓሰበት ኣይኮነትን መጽያ፣ ረቢ ዝወሰና ምዃኑ ክሳብ ትፈልጥ። ወማ ኣኽጣኣካ ለም የኩን ሊዩሲበክ። እዚ ንዓኻ ሰጊሩ ካሊእ ከይዱ ዘሎ ድማኒ ዘይናትካ ምዃኑ ክትፈልጥ ኣለካ። ጣዕሙል ኢማን ብኸምዚ እዩ ዝርከብ። ሓላወቱል ኢማን፣ መቐረት ናይ ኢማን፣ ለዛ ናይ ኢማን ብኸምዚ እዩ ዝርከብ ኢሎሞ። ወዛሊካ ሊኣነ ልኢንሳን ኢዛ ኣመነ፣ እንተ ደኣ ሓደ ሰብ ኣሚኑ፣ ኣነ ማ የጅሪ ዓለይሂ ፈሁወ ቢቀዳኢ ላሂ ወቀደሪ፣ ኩሉ ዘጋጥም ስኒ ረቢ ዝቀደሮ እዩ እንተ ደኣ ዝብል ኮይኑ፣ ፈኢነሁ የስተሪሕ፣ ራሓ ኢኻ ትረክብ ማለት እዩ። ላ የጅዛዕ ዕንደል ሙሲባ፣ ሽግር ተመጸካ ጸርጸር ኣይትብልን ኢኻ፣ ረቢ እዩ ከቲብዎ ክትብል ኢኻ። ወላ የፍራሕ ፈረሓን በጠሪን ዕንደ ኒዕማ፣ ኒዕማ ክትረክብ ከለኻ ድማ ኩርዓት ሒዙካ፣ ትዕቢት ኣይትገብርን ኢኻ። ሊኣኑ እዚ ኒዕማ እዚ ናይ ረቢ እዩ ስለ ትብል። ኣብ ኸይር ናይ ረቢ እዩ ትብል፣ ሸር ተመጺኡ ድማ ናይ ረቢ እዩ ትብል፣ ተስተሪሕ። ሊኣነሁ ዩእሚን ኣነ ሃዛ ቢቀዳኢ ላሂ ወቀደሪሂ ፈየርታሑ ደሚረሁ፣ ደሚር ናትካ ውሽጥኻ ስኒ ኩላ ግዜ ዕጉብ እዩ ዝኸውን። ወተጥመኢና ነፍሱሁ ወላ የጅዛዕ ወላ የስኸጥ። እታ ልብኻ እንታይ እያ ትኸውን ማለት እዩ? ቀጥ እያ ትብል ማለት እዩ። ኣይተንጸርጽርን ኢኻ። ሊኣነ ላሃ ዓዘ ወጀል ኣብ ቁርኣን እንታይ ኢሉ? ማ ኣሳባ ሚን ሙሲበቲን፣ ኣብ ኣዱንያ ዝኾነ ይኹን ሙሲባ ዘጋጥም ስኒ፣ ኢላ ብኢዝኒላህ፣ ብኢዝኒ፣ ብፍቓድ ናይ ረቢ እዩ፣ ናይ ረቢ እዩ፣ ፍቓድ ናይ ረቢ እዩ። ወመን ዩእሚን ቢላህ፣ በዚ ኢማን ብቀዳእ ወቀደር ድገብር ድማኒ፣ ያህዲ ቀልባህ፣ ረብል ዓለሚን ቀልቡ ናብቲ ቅኑዕ ክመርሖ እዩ፣ ብማዕና ሰብሪ ክህቦ እዩ ማለት እዩ። ወላሁ ቢኩሊ ሸይን ዓሊም። ወሊዛሊክ ዓልቀማ ዝተባሃለ እንታይ ይብል? ወመን ዩእሚን ቢላህ ያህዲ ቀልበሁ ዝበለ ስኒ፣ ሁወ ረጁል ቱሲቡሁ ልሙሲባ፣ ሽግር እዩ መጾ እሞ ንሓደ ሰብ፣ ፈያዕለም ኣነሃ ሚን ዕንዲላህ፣ ካብ ረቢ እዩ ኢሉ ድማ ይፈልጥ እሞ፣ ፈየርዳ ወዩሰሊም፣ ይረዲ፣ ናይ ረቢ እንድዩ፣ ኣልሓምዱሊላህ ይብል ማለት እዩ። ሊኣኑ ንሕና ናይ መን ኢና? ናይ ረቢ ኢና። ወሊዛሊክ ሙሲባ ክትሰምዕ ከለኻ፣ ሞት ክትሰምዕ ከለኻ፣ ኢና ሊላህ ወኢና ኢለይሂ ራጅዑን ትብል። ንሕና ናይ ረቢ ኢና፣ ናብኡ እውን ኩላትና ተመለስቲ ኢና ትብል። ሃዛ ሁወ ኣጠማእኒና ወሰባት፣ ራሓ ትረክብ ማለት እዩ። ፈመን ኣመነ ቢልቀዳኢ ወልቀደር ፈኢነሁ የጅዱ ጣዕመ ልኢማን። ብቀዳእ ወቀደር ድኣመነ ሰብ መቐረት ናይ ኢማን እዩ ዝረክብ። ወራሓቱ ልኢማን ዕንደ ሸዳኢድ ወልመሳኢብ ወልሙነቂሳት። ኣዱንያ ምሉእ የብላን። ሎሚ ተሓጒስካ፣ ሎሚ ጽቡቕ ርኢኻ፣ ጽባሕ ድማኒ ጉድለት ክትርኢ ኢኻ ማለት እዩ። ፈላ የኩኑ ፊሂ ጀዛዑን ወላ ተሰኹጡን ወላ ተዳየቁ። ክትዳየቕ የብልካን፣ ከተንጸርጽር እውን የብልካን። ወኢነማ ዩእሚኑ ኣነ ሃዛ ቀዳእ ወቀደር ወኣነሁ ላ ቡደ ሚንሁ። እዚ ረቢ ዝወሰኖ እዩ። ካብቲ ናይ ረቢ ማንም ብክእለቱ ድዩ፣ ብሓይሉ ድዩ፣ ብፍልጠቱ ድዩ ድወጽእ የለን። ስለዚ ኣልሓምዱሊላህ ትብል ማለት እዩ። ኣመ ለዚ ላ ዩእሚኑ ቢልቀዳእ ወልቀደር፣ ብኢማን ናይ ቀዳእ ወቀደር ደይብሉ ሰብ እንተ ደኣ ኮይኑ፣ ፈኢነሁ ዩስቢሑ ፊ ቀለቂን ወፊ ሃም፣ ኣብ ሃሚ ኢኻ ትነብር። እንታይ ክኸውን እየ፣ ከመይ ክኸውን እየ፣ እዚ ንምንታይ ተረኺቡ እንዳበልካ ህሙም ሓዘን ጥራሕ ኢኻ ከተምጽእ ማለት እዩ። ፈኢዛ ኣሳበሁ ሸይ ፈኢነሁ የጅዛዕ፣ ገለ ክረኽቦ ከሎ ብኢማን ብቀዳእ ወቀደር ደይብሉ ጸርጸር እዩ ዝብል። ወየስኹጥ ወየሉም ነፍሰሁ፣ ከምዚ እባ ዘይገበርኩ፣ ከምዚ እባ ዘይገበርካ እንዳበለ ነፍሱ ይሓሚ ማለት እዩ። ሊማዘ ለም ኣዕመል ከዛ፣ እዚ ረኺቡኒ ደለኩ ከምዚ ስለ ዘይገበርኩ እየ፣ ከምዚ ስለ ዝኾነ ይብል። ላኪን ሙእሚን ተኾይኑ እንታይ እዩ ክብል? እዚ ብቀዳእ ወቀደር እዩ፣ ረቢ ዝቀደሮ እዩ ስለ ዝብል ራሓ እዩ ዝረክብ ማለት እዩ። ወሊዛሊክ ዑባዳ ውላዱ ወሊድ ምኸረኒ እባ ኣንታ ኣቦይ ወስያ እባ ሃበኒ ምስ በሎ፣ ኮፍ ኣብለኒ በል ዝወደይ ኢሉ ኮፍ ምስ በለ እንታይ ኢልዎ ማለት እዩ? ወስያ ሂብዎ። ኢነካ ለን ተጅዳ ጣዕመ ልኢማን ኢልዎ። መቐረት ናይ ኢማን ኣይትረክብን ኢኻ ክሳብ እንታይ ትብል ማለት እዩ? ሓታ ተዕለም፣ ክትፈልጥ ኣለካ፣ ኣነ ማ ኣሳበካ ለም የኩን ሊዩኽጢኣክ። እዚ ረኺብካዮ ዘለኻ ኼር ተኾይኑ እዚ መጺኡካ ዘሎ፣ ሸር ተኾይኑ እውን እዚ ጋጢሙካ ዘሎ ለም የኩን ሊዩኽጢኣክ፣ ደይ ናትካ ማለት ኣይኮነን፣ ናትካ እዩ፣ ረቢ ዝቐደሮ ስለ ዝኾነ እዩ ረኺቡካ ዘሎ። ወማ ኣኽጠኣክ፣ እቲ ንዓኻ ገዲፉካ ከይዱ ዘሎ፣ ሞት እውን ካባኻ ሓሊፉ ናብ ካሊእ ከይዱ ኣሎ። ርዝቂ ተኾነ እውን ንዓኻ ኣይተዋሃብካን ናብ ካሊእ ተዋሂቡ ኣሎ። እዚ ድማኒ ወማ ኣኽጠኣካ ለም የኩን ሊዩሲበክ፣ ናትካ ዝተቐደረ ስለ ዘይኮነ እዩ ኢልዎ። ዳሕራይ እንታይ ኢሉ? ሰሚዕቱ ረሱለላሂ ሰለላሁ ዐለይሂ ወሰለም የቁል፣ ረሱል ክብሉ ሰሚዐዮም እብል ኣሎ። ዑባዳ ምስ ረሱል፣ ካብ ረሱል ኣይተፈለየን፣ ምስ ረሱል እዩ ዝኸይድ ነይሩ። እንታይ ኢሉ? ረሱል ከምዚ ኢሎም፣ ኢነ ኣወለ ማ ኸለቀ ላሁ ልቀለም፣ ኣወል ረብል ዓለሚን ዝኸለቆ ስኒ ቀለም ኢሎም። ፈቃለ ለሁ እክቱብ፣ ነቲ ቀለም ስኒ ጽሓፍ ምስ በሎ፣ ፈቃለ ረቢ ወማዛ ኣክቱብ፣ እንታይ ክጽሕፍ ኢሉ፣ እቲ ቀለም። القلم هو خلق من خلق الله፣ ካብቲ ረቢ ዝኸለቆ ሓደ እዩ። لا يعلم مقادير፣ ጽሓፍ ምስ ተባህለ እንታይ እሞ ክጽሕፍ ኢሉ፣ ረቢ ልዓለሚን ድማ ጽሓፍ ኢሉ ኣጽሒፍዎ ማለት እዩ። እንታይ ኢሉ ማለት እዩ? ኣብ ለውሕ ልማሕፉዝ ንኽጽሕፍ። والمكتوب فيه هو في اللوح المحفوظ، ففيه قلم وفيه كتاب፣ ቀለም ኣሎ፣ ክታብ ኣሎ ብለውሕ ልማሕፉዝ ማለት እዩ። وفيه مكتوب فيه وهو اللوح المحفوظ፣ እቲ ተጻሒፉ ዘሎ ድማ ሕልው ደፍተር እዩ፣ ኩሉ ዝተጻሓፈሉ ማለት እዩ። فقال له ረቢ ልዓለሚን ነቲ ቀለም እንታይ ኢልዎ? اكتب مقادير كل شيء حتى تقوم الساعة። ኣላህ፣ ክሳብ የውም ኣልቅያማ ዝኸውን ኩሉ ጸሓፍ ኢልዎ ማለት እዩ። ኩሉ ሸይ ተጻሒፉ ተኸቲቡ ማለት እዩ። فهذا فيه أن كل ما يجري في هذا الكون فهو مكتوب بالقلم። ኩሉ ኣብዚ ዱንያ እዚ ዝርከብ ዝተኸተበ እዩ ማለት እዩ። في اللوح المحفوظ من أول الخلق إلى آخر الخلق፣ ካብቲ ፈለማ ኸልቅ ጀሚርካስ ክሳብ መጨረሻ ደሎ ኩሉ ብኡ ተኸቲቡ እዩ። حتى تقوم الساعة፣ ክሳብ ቅያማ ትኣክል፣ እታ መንፋሕቲ ምስ ነፍሓ እስራፊል ስጋብ ኣብኡ ዝርከብ ኩሉ ተጻሒፉ እዩ። በል ሰብ ጀና ኣብ ጀና ኩሉ ነገር ከማን፣ ያዕኒ ቅያሙ ሳዓ እውን ናይ የውም ኣልቅያማ እውን ኩሉ ተጻሒፉ እዩ ማለት እዩ። لا يخرج عن هذا الشيء في هذا الكون أبدا፣ ካብዚ ረቢ ዝጸሓፎ ኒሃኢ ድወጽእ ነገር የለን ማለት እዩ። لا في الماضي ولا في الحاضر፣ ድሓለፈ ድዩ ድመጽእ ሙስተቕበል ድዩ፣ لا من خير ولا من شر፣ ኸይር ይኹን ሸር ይኹን ኩሉ ተኸቲቡ እዩ። لا من المحبوب ولا من المكروه፣ ትፈትዎ ይኹን ትጸልኦ ይኹን ኩሉ ተኸቲቡ እዩ። كله مكتوب ولا بد أن يقع፣ ዝተኸተበ ድማ ናይ ግድን ክርከብ እዩ ማለት እዩ። إذن عبادة يا بني سمعت رسول الله صلى الله عليه وسلم يقول፣ እዚ ክብሉ ረሱል ሰሚዐዮም እየ ምስ በለ፣ يا بني ኢልዎ፣ من مات على غير هذا فليس مني፣ ረሱል ዓለይሂ ሰላቱ ወሰላም ኢሎም እዮም። ካብዚ ኢማን እዚ፣ ካብዚ ከምዚ ዝብል ኢማን ከይኣመነ ዝሞተ ሰብ فليس مني ኢሎም፣ ካባይ ኣይኮነን ኢሎም ኣነቢ ዓለይሂ ሰላቱ ወሰላም። من مات على غير الإيمان بالقضاء والقدر ولم يتب إلى الله قبل موته فإن محمد بريء منه። ምናልባሽ ድኾነ ይኹን ጥርጠራ ገይሩ ኣብዚ ናይ ቀዳእ ወቀደር ተዛሪቡ ተውባ ከይበለ እንተ ደኣ ሞይቱ፣ ሰይድና ሙሓመድ ሰለላሁ ዐለይሂ ወሰለም ኣነ ካብኡ በሪእ እየ ኢሎም፣ ليس مني ኢሎም ማለት እዮም። فهذا وعيد شديد حيث تبرأ منه رسول الله صلى الله عليه وسلم። ረቡና ዓዘ ወጀል፣ ረሱል ዓለይሂ ሰላቱ ወሰላም ካብኡ በሪእ ምዃኑ ገሊጾምልና ማለት እዮም። وفي رواية لأحمد፣ ናይ ኢማም ኣሕመድ ኢብን ሓንበል ረዲየላሁ፣ ረቢ ርሓመሎም፣ ካብቶም መዛሂብ ኣልኣርበዓ እዮም። እንታይ ድብል ኣሎ ኣብቲ ሓዲስ ድኸተብዎ ካብ ሰሓበት ነቢ ሰለላሁ ዐለይሂ ወሰለም ዝተመሓላለፈ፣ إن أول ما خلق الله تعالى القلم فقال له اكتب። ረቢ ልዓለሚን ኣወል መኽሉቕ ምስ ኸለቀ ንቀለም ኢልዎ ጽሓፍ፣ فجرى في تلك الساعة፣ ኣብቲ ግዜ እቲ ተረኺቡ፣ بما هو كائن إلى يوم القيامة፣ ክሳብ የውም ልቅያማ ኣብታ ግዜ እቲኣ ተኸቲባ። እዚኣ ምስታ ቅድሚኣ ዝረኣናያ ሓዲስ ሓደ እየን ማለት እየን። إلى يوم القيامة إلى أن تقوم الساعة والمعنى واحد፣ ኩሉ ሓደ እዩ ማለት እዩ። ክሳብ ሳዓ ትበሃል እያ፣ የውም ልቅያማ ትበሃል እያ። የውም ልቅያማ ብዙሕ ኣስማት እዩ ዘለዋ፣ لأنه أمر عظيم እዩ፣ ዓብይ ስለ ዝኾነ ማለት እዩ። ولابن وهب፣ እብኒ ወሃብ፣ ዓብድላህ እብኒ ወሃብ الإمام المحدث ድማ من أصحاب الإمام مالك፣ ካብቶም ብጾት ናይ ኢማም ማሊክ እዮም። توفي على رأس المئة الثانية وله مؤلفات مشهورة፣ ሳሕብ ክታብ እዮም፣ ብዙሕ ክታብቲ ዝኣለፉ እዮም። እንታይ ዝብል ኣሎ ኣብቲ ክታቦም? قال رسول الله صلى الله عليه وسلم፣ ረሱል ከምዚ ኢሎም፣ من لم يؤمن بالقدر خيره وشره أحرقه الله بالنار። ብቀዳእ ወቀደር ዲኣምን ድኾነ ሰብ ረቢ ልዓለሚን ኣብ ሓዊ ጀሃነም ከእትዎ እዩ። لأنه ረቢ ልዓለሚን ካብ ፍልጠት ናቱ ድወጽእ የለን፣ ፍልጠት ናይ ረቢ ይኽሕድ ኣሎ ማለት እዩ። هذا نوع آخر من الوعيد، وهو أن من أنكر القضاء والقدر فإن الله يحرقه بالنار። ረቢ ልዓለሚን ብናር እዩ ድቆጽዖ ብቀዳእ ወቀደር ዲኣመነ ሰብ። فدل على أن الإيمان بالقضاء والقدر أمر واجب። ናይ ግድን ክእመን ዘለዎ፣ وأن إنكاره موجب لدخول النار። ብቀዳእ ወቀደር ደይኣምን ዝኾነ ድማኒ እንታይ እኸውን ኣሎ? ካብቶም ኣህል ናር እኸውን ኣሎ። نسأل الله السلامة والعافية። وفي المسند والسنن፣ ኣብ መሳኒድ ከምኡ እውን ኣብ ሱነን፣ مسند الإمام أحمد والسنن، سنن أبي داود وسنن ابن ماجه، عن ابن الديلمي ዝተባሃለ፣ እብን ደይለሚ هو عبد الله بن فيروز الديلمي، أحد كبار التابعين፣ ካብቶም ዓበይቲ ታቢዒን እዩ። ሹፍ ርኢኻ፣ እዚ ናይ ቀዳእ ወቀደር ኩሎም እዮም ተዛሪቦምሉ። وأبوه فيروز الذي قتل الأسود العنسي፣ ኣልኣስወድ ኣልዓንሲ ዝተባሃለ ኣነ ነቢ እየ ዝበለ ኣቦኡ ንደይለሚ እዩ ቀቲልዎ። ሊኣኑ ኣነ ነቢ እየ ኢሉ፣ ፍዕለን ሰሓባ ምስ ታብዒን ኮይኖም ተቃቲሎሞ ማለት እዮም። እሱ እዩ ዝቀተሎ ማለት እዩ። በዚ ወገን ፋርስ፣ ብወገን ሻም፣ በዚ በዓል ሶርያ ዘሎ ብኡታት እዮም ነይሮም ማለት እዮም። قال أتيت أبي بن كعب፣ ናብ ኡበይ እብኒ ከዓብ፣ ኡበይ እብኒ ከዓብ ካብቶም ዓበይቲ ሰሓባ፣ ቁራእ፣ ቁርኣን ዝቐርኡ፣ أقرأ لكتاب الله፣ ሓደ ካብኣቶም እዩ። فقلت في نفسي شيء من القدر። በዚ ወገን ሻም ስኒ ብዙሕ ስለ ዝዛረቡ፣ እዚ ናይ ቀደር ስኒ ዝኾነ ነገር ኣብ ነፍሰይ ሕርኽርኽ ድብለኒ ኣሎ እሞ፣ ብኸምኡ እየ ክሓተካ መጺኤ ኢልዎ። فحدثني بشيء፣ ዝሰማዕካዮ ካብ ረሱል ተሎ ስኒ በጃኻ እንዶ ንገረኒ፣ لعل الله أن يذهبه من قلبي፣ ካብ ልበይ እዚ ሕርኽርኽ ዝብል ነገር ከልግሰለይ ደልየ ኣለኹ ኢሉ ይሓቶ ማለት እዩ። فقال ኢልዎ፣ لو أنفقت مثل أحد ذهبا ما قبله الله منك حتى تؤمن بالقدر። ለው ክንዲ ጀበል ኡሑድ ዝኣክል ወርቂ ሃልዩካ ኣብ ሰቢልላህ፣ ኣብቲ ረቢ ድፈትዎ ሰደቃ ተገበርካ፣ ረቢ ኣይቅበለልካን እዩ ክሳብ ብቀዳእ ወቀደር ክሳብ ትኣምን ኢልዎ ማለት እዩ። وتعلم أن ما أصابك لم يكن ليخطئك፣ ረኺቡካ ደሎ ንዓኻ ኢሉ ድመጸ እዩ። وما أخطأك لم يكن ليصيبك፣ ካባኻ ሰጊሩ ደሎ ድማ ናባኻ ኢሉ ስለ ደይመጸ እዩ ኢሉ እዚ ሓዲስ እዚ ነጊርዎ ማለት እዮም። ያኒ ኩላቶም ዑባዳ ዝበልዎ፣ ኣደይለሚ ዝበልዎ፣ ኩላቶም እዚኣቶም ሓንቲ ዓይነት ኮይና ማለት እዮም። ولو مت على غير هذا ኢልዎ። ካብዚ ወጻኢ እዚ ነዚ ገዲፍካ እንተ ደኣ ሞይትካ ድማኒ፣ لكنت من أهل النار፣ ካብ ሰብ ሓዊ ጀሃነም ምኾንካ ኔርካ ኢልዎ ማለት እዩ። ዳሕራይ ናብ ዓብድላህ እብኒ መስዑድ ከይደ፣ ንዕኡ እውን ኪዶ ኢኻ ኢልዎ። ዳሕራይ ንዓብድላህ እብኒ መስዑድ ከይደዮ፣ ብድሕሪኡ ናብ ሑዘይፋ እብኒ ልየማን ወዘይድ እብኒ ሳብት ከይዶም፣ هؤلاء طبعا እቶም ዓበይቲ ሰሓባ እዮም። ሊኣኑ ኣብቲ ኣዋኽር ናይ ሰሓባ፣ ኣብቲ ናይ መጨረሻ ዕድመታት ናይ ሰሓባ ዝነበሩሉ ኩሎም ሓሊፎም ናብ ኣኼራ፣ እቶም ውሑዳት ዝተረፉ ንዓቶም ይርኪቡ ድሓትት ደሎ ማለት እዩ። فكلهم حدثني بمثل ذلك عن النبي صلى الله عليه وسلم፣ ኩላቶም ከምዛ ዘረባ እዚኣ ተዛሪቦምኒ፣ أن الإيمان بالقضاء والقدر أمر لا بد منه፣ ብቀዳእ ወቀደር ምእማን ሓደ ካብቲ ግዴታ ዝኾነ እዩ ማለት እዩ። ولا يقبل الله من أحد عملا፣ ዝኾነ ይኹን ዓመል እውን ረቢ ኣይቅበለልካን እዩ፣ إلا به፣ ሊኣኑ ካብቲ أركان الإيمان እዩ። أركان الإيمان بالله ኣሚንካ፣ ብመላኢካ ኣሚንካ፣ ብኩቱብ ወሩሱል፣ ብኩሉ ኣሚንካ፣ وبالقدر خيره وشره ድማ ክትኣምን ኣለካ። يوم القيامة ኣሚንካ፣ ብቀደር ወቀደር ድማ ክትኣምን ኣለካ ማለት እዩ። الله سبحانه وتعالى عالم كل شيء፣ ካብ ረቢ ዝሕባእ ነገር የለን። ረቢ ስብሓነሁ ወተዓላ ንኹሉ ዝፈልጥ እዩ። ስለዚ ربنا عز وجل ما كان وما يكون وكيف يكون لو لم يكن፣ ሓደ ነገር እውን ከይተረኸበ ከሎ እንተዝኸውን እውን ከመይ ከም ዝኸውን ረቢ እዩ ዝፈልጦ ማለት እዩ። وربنا عز وجل ኣብ ለውሑል ማሕፉዝ ድማኒ ኩሉ ነገራት ከቲብዎ ዘሎ እዩ። እዚ ኢማን ብልቀዳእ ወልቀደር ኣወለን ካብቲ ናይ ተውሒድ ሓደ እዩ። ካልኣይ ድማኒ ኣልኢማን ብልቀዳእ ወልቀደር ድኣምን ሰብ ድማኒ ኩላ ግዜ ራሓ እዩ ዝረክብ ማለት እዩ። ጠማእኒና እዩ ዝረክብ። ኩሉ እዚ ዱንያ እዚ ዘጋጥመካ ኸይሪሂ ወሸሪሂ ካብ ረቢ እዩ ስለ ትብል፣ ኒዕማ ክትረክብ ከለኻ ተከቡር ኣይትገብርን ኢኻ። ኣልሓምዱሊላህ፣ ሃዛ ሚን ፈድሊላህ፣ እዚ ረበል ዓለሚን ዝሃበኒ እዩ ትብል። ሙሲባ ክወርደካ ከሎ ኸኒ ኢና ሊላህ ወኢና ኢለይሂ ራጅዑን፣ ኩላትና ናይ ረቢ ኢና፣ ናብኡ ኢና እውን ንምለስ፣ ረቢ ዝቐደሮ እዩ ኢልካ ጠማእኒና ትገብር ማለት እዩ። ራሓ ትረክብ። ወልሓምዱሊላህ ዓላ ኒዕመት ልእስላም። ኩሉ ነገር ረበል ዓለሚን ኣብ ቁርኣን ወሱና ኣብሪሁልና። እዚ እዩ ድማ እቲ በዓል ኢማን ኩላ ግዜ ጠማእኒና ራሓ ዝረኽበሉ ጉዳይ ማለት እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح وأن يحسن ختامنا. وصلى الله وسلم على نبينا محمد.